ሎሳታርዲያ ክላባላላባላባስያ። የስ፣ ክብሪ ዝግብኦ ኣምላኽ፣ ዕቤት ዝግብኦ፣ ስግደት ንዑ በይኑ፣ ኩሉ ተኣዛዝነት ንሱ በይኑ ክወስድ ዝግብኦ ኣምላኽ። ራማማ ካንቶሳ። የስ፣ ብምእታውና፣ ብምውፃእና፣ ብምብላዕና፣ ብምስታይና፣ ኮታ ብንገብሮ ዘበለ ኩሉ ክብሪ ዝግብኦ ኣምላኽ ኣብ ሰማይ ኣሎ። የስ፣ ዕቤት ዝግብኦ ኣምላኽ፣ ክዓቢ፣ ክኸብር፣ ከምዚ ንጽልዮ ዝጸናሕና። ሃሌሉያ። እቲ እውን እግዚኣብሔር ብቓሉ ኣባና ክኸብር፣ ብመንፈሱ ኣባና ክኸብር፣ ብብርሃን ቃሉ ኣባና ክኸብር። የስ፣ መንገድና ብምቅናዕ ኣባና ክኸብር፣ ምስ ቃሉን ምስ መንፈሱን ኣላይን ብምግባርና፣ መስመር ምእታውና ንሱ ክኸብር። ክብሪ ንኣምላኽ ይኹን። የስ፣ ዘሎ መዓልትና ኣሕሊፍና ንበካ ኣለና ጎይታ። ዴዲኬት ንገብሮ ኣለና። ብየሱስ ክርስቶስ ስም መንፈስካ ይቆጻጸረና፣ መንፈስካ ይግዝኣና። እግዚኣብሔር ዓቢ፣ እንሆ ኣብ ሓሳብካን ኣብቲ ናትካ መደብን ምንባር ክኾነልና ብሽም የሱስ ክርስቶስ ንጽሊ ኣለና። ግዜኡን ሰዓቱን ተረከቦ ብሽም የሱስ፣ ኣሜን። ሃሌሉያ። ክብሪ ንኣምላኽ ይኹን። ዌልካም ህዝቢ ኣምላኽ፣ እንቋዕ ብሰላም ምድሓንን ናብ ቤት እግዚኣብሔር መጻኹም። ኦልሬዲ ስክሪን መጺኡ ኣሎ። ብላንክ ጀሚሩ ኣሎ። ኦኬ፣ ጉድ። ክብሪ ንኣምላኽ ይኹን። ኣብቲ ዝሓለፈ ግዜ ቁሩብ ሪካፕ ገይረ እቲ ሓሳበይ፣ ካብኡ ክቕጽል ማለት እዩ። ብዛዕባ እቲ ዓቢ መከራ መዓስ እዩ ዝኸውን ዝብል ሓሳባት ኣንቂልና ርኢና ነርና። ኣምላኽ ይመስገን። ሓደ እቲ ራፕቸር ዝብል ኣብ ሓደ እዋን፣ እንደገና ኸዓ ድንገት እሞ ከዓኒ ቅጽበታዊ ዝፍጸም ነገር ከም ዝኾነ ርኢና ነርና። መዓስ እዩ ግን ንሱ ዝኸውን? እቲ ራፕቸር፣ እቲ ምንጣቕ ወይ ከላይ እቲ ናይ ቀዳሞት ትንሳኤሲ መዓስ እዩ ዝኸውን ዝብል ሓሳብ ኣንቂልና ክንርኢ ጀሚርና ነርና። ክብሪ ንኣምላኽ ይኹን። ኣብኡ ዝረኣናዮ እንታይ እዩ? ገለገለ ሓሳባት እቲ ፖዚሽን ዝተፈላለየ መረዳእታታት ኣሎ እንዳበልና ምስ ሚሌንየምን ምስ ናይ መከራ እዋን እንዳተሓሓዝና፣ ገለገለ ሰባት እቲ ናይ ምንጣቕ እዋን ወይ ከላይ እቲ ናይ ምውሳድ፣ ቤተክርስትያን ትውሰደሉ፣ ቤተክርስትያን ትቑለበሉ ግዜ ቅድሚ መከራ ይብሉ፣ ገሊኦም ሚድ ይብሉ፣ ገሊኦም ከዓ ድሕረ መከራ ይብሉ ኢልና ምስቲ ናይ ሚሌንያል እውን ኣተሓሒዝና ነርና። ንክልቲኡ ብሓንሳብ ኢና ፓራለል ኢና ንኸይዶ ነርና ማለት እዩ። ኣምላኽ ይመስገን። ኣብቲ ናይ ሚሌንያል ተኾነ እውን፣ ኣሚን፣ ሚሌንያል ዝበሃል ነገር ናይ 1000 ዓመት ግዜ የለን ዝብሉ ከም ዘለዉ እቲ ናቶም ጭብታት መርትዖታት ከዓ እንዳገበርና ክንርኢ ፈቲና ነርና ማለት እዩ። ብዙሕ እቲ ቪው እቲ ብዙሕ ፖፑላር ኣይኮነን፣ ግን ስቲል ኣብኡ ጸቒጦም ዝዛረቡ ኣለዉ ማለት እዮም። ካልእ ግን እቲ ቅድመ ሚሌንያልን ድሕረ ሚሌንያልን ድብል ከዓ ርኢናዮ ነርና ማለት እዩ። ስለዚ እቲ ትኽክል ዝኾነ እቲ መወዳእታ ጸቒጥና መርትዖ ክንሪኦ ዝፈተና እንታይ እዩ? ናይ ጎይታና የሱስ ክርስቶስ ትንሳኤ፣ ናይ ጎይታና የሱስ ክርስቶስ ምጽኣት እሞ ከዓ ንቅዱሳኑ ዝወስደሉ፣ ቤተክርስትያኑ ዝወስደሉ ቅድመ ሚሌንያል ከም ዝኾነ፣ ቅድመ እቲ ዓብዪ መከራ፣ እቲ ዓብዪ ጸበባ ከም ዝኾነ ርኢና ነርና ማለት እዩ። እግዚኣብሔር ይመስገን። ንዕኡ ንምዝዛም፣ ንምንታይ እዩ እቲ ናይ 1000 ዓመት ንግስነት ኣድልዩ? እግዚኣብሔር ሲ ናይ ዘለኣለም ንጉስ ክነሱ፣ ናይ ዘለኣለም፣ ጎይታና የሱስ ክርስቶስ ከዓ ቅድሚ ናብዚ ምድሪ ምምጽኡ ሲ ኣምላኽ ነይሩ ክነሱ፣ ንጉስ ነይሩ ክነሱ ሲ ዋይ እዩ ኣብ ምድሪ ክነግስ ዘድልዮ? ዋይ 1000 ዓመት ኣብ ምድሪ ክነግስ ኣድልይዎ ዝብል ሓሳብ፣ ኣምላኽ ዓብዪ ኣምላኽ እዩ፣ ስልጡን ኣምላኽ እዩ። እቲ ዝገብሮ ዘበሎ ከዓ ፐርፌክት እዩ ማለት እዩ። ምስ ገበሮ ሲ ባዕሉ ኖን ሰባት ንሕና ክንግምግሞ፣ ባዕሉ ክግምግሞ ከሎስ ኩሉ ዝገበሮ ዘበለ እንሆ ጽቡቕ ኮነ፣ ኣዝዩ ጽቡቕ ኮነ እንዳበለ እዩ ዝግምግሞ ማለት እዩ። ኣምላኽ ይመስገን። ስለዚ it has a purpose to serve። ናይ 1000 ዓመት ናይ ሚሌንያል ግዜ ክንብል ከለና ከዓኒ ዕላማ ኣለዎ ማለት እዩ። ክፍጽሞ ዝገብሮ ዘለዎ ዕላማ ኣለዎ። ስለዚ ድሕር ደኣ ንዝብል ኮይና መጀመርያ ምድሪ ምስ ተፈጥረት እንታይ እዩ ነይሩ? ኩሉ ጽቡቕ ኮነ። ኣብ ጽቡቕ እያ ተፈጢራ ማለት እዩ። ኣምላኽ ይመስገን። ደይ ጽቡቕ ደሓር እዩ መጺኡ። ደይ ጽቡቕ ፍጥረት ኣምላኽ ኣይኮነን። ጸልማት ካብ ብርሃን ኣይኮነን መጺኡ። እግዚኣብሔር ብርሃን እዩ። ኣብኡ ኸዓ ሓንቲ እኳ ጸልማት ከም ዘየልቦ መጽሓፍ ቅዱስ ይነግረና እዩ ማለት እዩ። ብንጹር እዩ ዝነግረና። ስለዚ ኩሉ ጸልማት ካብቲ እኩይ፣ ካብቲ ክፉእ እዩ ማለት እዩ። ኩሉ ሓሶት ካብቲ ሓቂ ኣይኮነን ኢልና ኣሎ። ኣምላኽ ሓቂ እዩ፣ ሰይጣን ከኣ ኣቦ ሓሶት እዩ። ስለዚ ምድሪ ክትፍጠር ከላ ብዘይ መርገም እያ ተፈጢራ ማለት እዩ። ንደቂ ሰባት ተዳለወትሎም ምድሪ እንታይ ትመስልሲ ደቂ ሰባት ኢንጆይ ኣይገበሯን ከም ዝግባእ። ዝተወሰነ ግዜ ኣዳም ንክንደይ እዋናት ከም ዝጸንሑ ብዘይ ሓጢኣት ኣይንፈልጥን ኢና። ግን ብድሕሪኡ ግን እንታይ እዮም ኮይኖም? ካብ ገነት ኤደን ተባሪሮም፣ ናይ ምድሪ ጣዕሚ ወይ ከላይ ናይ ምድሪ ጽባቐ ደቂ ሰባት እንታይ ክገብሩ ይከኣሉን? ክርእይዋ ኣይከኣሉን። ኩሉ እቲ ፍጥረት እንታይ ኮይኑ እዩ? ተቃዊሱ እዩ። ስለ ዝተቃወሰ ድማ ኣብቲ ሮሜ ምዕራፍ 8 ብንጹር ነጊርና ኣሎ ማለት እዩ። ሃረርታ ኩሉ ፍጥረትሲ ንምግላጽ ደቂ ኣምላኽ እንታይ ይገብሮ ኣሎ? ይጽበየ ኣሎ። እዚ ኸኣ ብምኽንያት እቲ ተገዚእዎ ዘሎ፣ ግን ብምኽንያት ዘግዝኦ እዩ እምበር ፈትዩ ኣይኮነን ተገዚኡ ዘሎ። ኣብ ትሕቲ ግዝኣት ከም ዘሎ ፍጥረት ኩሉ ማለት እዩ። ኩሉ ፍጥረት ከኣ ንምግላጽ ደቂ ኣምላኽ፣ ነቲ ናይ 1000 ዓመት ንግስነት እንታይ ከም ዝገብሮ ሃረር ይብሎን ይጽበዮን ከም ዘሎ ይነግረና ማለት እዩ። ስለዚ ምድሪ እንታይ ክትረክብ ማለት እዩ? ሓርነት ክትረክብ፣ ካብ ባርነት ጥፍኣት ወፅያ፣ ካብቲ ናይ ሓጢኣት ውፅኢት ኣብ ደቂ ሰባትን ኣብ መሬትን ዝመፀ ተፅዕኖ ሓራ ኮይናሲ ብናፅነት እንታይ ክትከውን ትደሊ እያ? ክትረአ፣ ክትግለፅ ትደሊ እያ። ስለዚ እቲ ቀዳማይ ዕላማ እንታይ እዩ ማለት እዩ? ምድሪ ብዘይ መርገም እያ ተፈጢራ። እቲ ንደቂ ሰባት ተዳልዩ ዝነበረ ህይወት ብግህዶ ከም መርኣያ ዝረኣያ፣ እዚ ሳምፕል ዝረኣየሉ ማለት እዩ። ኣብ ምድሪስ እግዚኣብሔር ንደቂ ሰባት ዝሓሲብሎም ዝነበረ ምድሪ ጻዕርን ድኻምን ክኸውን እዩ። ምድሪ ኸኣ እሾኽን ተኾርባን ከተብቁለልካ እያ፣ ሓይላ ኸኣ ኣይክትህበካን እያ ዝተባህለ ድሕሪ መርገም እዩ። ምድሪ ግቡእ ፍሬያ ክትህብ ሰብ ንዕዮ እዩ ተፈጢሩ፣ ክዓያ፣ ክሰርሓ፣ ክመልካ፣ ግናኸ ጽቡቕ ፍረ ክትህብ፣ እዚ ነይሩ ናይ እግዚኣብሔር መደብ። ስለዚ ከም መርኣያ መርገም ተላዒሉ ማለት እዩ። መርገም ካብ ምድሪ ተላዒሉ እቲ ትኽክል ዝኾነ ጣዕሚ ናይ ምድሪ ወይ ከላይ ትኽክል ዝኾነ ጽባቐ ናይ ምድሪ፣ ጽባቐ ናይ ፍጥረት እንታይ ዝኾነሉ እዩ ማለት እዩ? ዝረኣየሉ እዩ። ኢሳያስ 11 ከይድና እንድሕር ደኣ ርኢናዮ ይነግረና እዩ ማለት እዩ። ኣብኡ በቲ ግዜ እቲ ሰላም ከም ዝኸውን፣ ዕረፍቲ ከም ዝኸውን፣ ኣንበሳሲ ምስ ብዕራይ ሳዕሪ ክበልዕ ይብለና። እቲ ዝገርም ነገር ማለት እዩ። እቲ ኣብ ባህሪ ተቃዊሱ ዘሎ ነገር ናብቲ ንቡር ከም ዝምለስ ማለት እዩ። እቲ ኢኮሲስተም እንታይ ከም ዝኸውን፣ ናብቲ እግዚኣብሔር መጀመርያ ዝፈጠሮ ባህርያዊ ዝኾነ መንገዲ ከም ዝምለስ ማለት እዩ። ስለዚ እንስሳታት ከይተረፉሲ ኣስተርሕዮም ዝሃድነና፣ ዝበልዓና፣ ዝቐትለና ኣሎ ኢሎም ከይፈርሁ ክነብሩ ከም ዝጅምሩ ይነግረና ማለት እዩ። ሕፃን እውን ኣብ እንዳ ኣፍ ተመን ከይሲ ኮይኑ ከም ዝፃወት፣ ምንም ከም ዘይጎድኦ ይነግረና። ተመን መርዙ ደው ከም ዘብል ይነግረና ማለት እዩ። ስለዚ እቲ ትኽክል ዝኾነ ጣዕሚ ናይ ምድሪ ዝረኣየሉ ግዜ እዩ። ክብሪ ንኣምላኽ ይኹን። ኣሜን። ስለዚ ካልኣይ፣ ሕጂ ናይ ክርስቶስ የሱስ መንግስቲ ወይ ከላይ እታ መንግስቲ ኣምላኽ ኣብ መንግስቲ ኣምላኽ ብምንታይ እያ ትዓይ ዘላ? ንውልቀ ሰባት ወይ ከላይ ንግለሰባት እንዳማረኸት፣ ኢንዲቪጁዋል ሰረንደር ወይ ከላይ ውልቃዊ ግዝኣት፣ ናይ ፍቓድ ግዝኣት፣ ናይ ፍታው ግዝኣት እዩ ዘሎ ማለት እዩ። ኣብዚ ሕጂ ዘለናዮ ናይ ጸጋ ወይ ከላይ ናይ ኣህዛብ ዘመን ዝበሃል ዘመን ቤተ ክርስቲያን፣ ዘመን ኣህዛብ፣ ናይ ጸጋ ዘመን እንዳተባህለ እዩ ዝፍለጥ ማለት እዩ። ዘመን ኣህዛብ ግን ሓደ መዓልቲ እንታይ ክኸውን እዩ? ክውዳእ ከም ዝኾነ ነጊርና ኣሎ ቃል እግዚኣብሔር ብንጹር ማለት እዩ። ስለዚ ኣብቲ ናይ 1000 ዓመት ንግስነት ግን መንግስታት እየን እንታይ ክገብራ? ክግዛእ። ብደረጃ መንግስቲ፣ ብደረጃ ሕብረተሰብ፣ ብደረጃ ኤትኖስ ማለት እዩ። በብብሄሩ እንታይ ክገብር እዩ? ንእግዚኣብሔር ክግዛእ ክጅምር እዩ ማለት እዩ። ስለዚ ናይ ሰባት እዙዝ ህይወት፣ ናይ ሰባት ናይ መንግስታት ኣብ መመስርዑ ምእታው እንታይ ዓይነት ጽባቐ ከም ዝህብ ከዓ እንታይ ንገብረሉ እዩ ማለት እዩ? እንሪኤሉ እዩ። ዋላ መንግስታት ከይተረፈሲ እንታይ ዝገብርሉ እዮም ማለት እዩ? በቲ ናይ ኣምላኽ ሕጊ ካብ ይሁዳ፣ ስርዓት ከዓ ካብ የሩሳሌም እዩ ዝወፅእ ማለት እዩ። ኩለን በቲ ናይ እግዚኣብሔር ስርዓትን ሕግን ስለ ዝኸዳ ጽባቐ ናይ ሃይራርኪ፣ ናይቲ ኣውቶሪቲስ ጽባቐ ወይ ከላይ ናይ ስልጣናት ጽባቐ ከዓ ዝረኣየሉ ማለት እዩ። ስርዓት ኣነባብራ እግዚኣብሔር ንደቂ ሰባት ዝመደበሎም ስርዓት ኣነባብራ ከመይ ጽቡቕ ከም ዝኾነ እንታይ ዝኾነሉ እዩ ማለት እዩ? ዝረኣየሉ ግዜ እዩ። ኦኬ፣ እታ ሳልሰይቲ ከዓ ንኹሉ መንግስትነትን ስልጣናትን ምስ ተበጀወ፣ እግዚኣብሔር ንኹሉ እንታይ ክገብሮ እዩ? ጎይታና የሱስ ክርስቶስ ንኹሉ ሪዲም ከም ዝገብሮ፣ ከም ዝብጀዎ፣ ኣብቲ ናይ 1000 ዓመት ንግስነት ኩሉ ናይ እግዚኣብሔር ስርዓት፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ ኣብ ምድሪ እንዳተፈጸመ፣ ንኹሉ ነገር እንዳተበጀዎ ክኸይድ እሞ መወዳእትኡ፣ ዋላ ሰይጣን ተኣሲሩ ኣሎ፣ ሞትን ሲኦልን ሓይሎም ደኺሙ ኣሎ ማለት እዩ። እታ መንግስቲ እዚ ኩሉ ምስ ተገብረ፣ እታ መንግስቲ ሪዲም ምስ ገበራ፣ ምስ ኣንጽሃ ማለት እዩ። ኣምላኽ ይመስገን። ኣብ መጨረሻ እንታይ ዝብለና መጽሓፍ ቅዱስ ኣብ ቀዳማይ ቆሮንቶስ ምዕራፍ 15፣ ንኹሉ ኣብ እግሩ ምስ ተገዝኣሉ ኸኣ ይብለና። ንኹሉ ነገር ሳረንደር ምስ ገበሮ ክርስቶስ፣ እታ መንግስቲ እንደገና ንእግዚኣብሔር ኣቦ እንታይ ከም ዝገብራ፣ ሳረንደር ከም ዝገብራ ማለት እዩ። ኣምላኽ ይመስገን። ስለዚ ክርስቶስ የሱስ እቲ ናይ ምድሪ ናይ ምድሓን፣ ናይ ምብጃው ነገራት፣ ናይ ምጥዓይ ስርሑ ዝፍጽመሉ ኣብቲ ናይ 1000 ዓመት ዘመን እዩ ማለት። ኩሉ ነገር ምስ ተገዝኣሉ፣ እንታይ ድለና ቃል እግዚኣብሔር? ንሱ ኣብ የማን ግርማ ተቐሚጡ ከም ዘሎ፣ እንደገና ከዓኒ ኩሉ ኣብ ትሕቲ እግሩ ክሳብ ዝኸውን እንታይ ይገብር ከም ዘሎ እናተጸበየ ዝብለና። ኩሉ ኣብ ትሕቲ እግሩ ንክኸውን እናተጸበየ ኣብ የማን ግርማ ከም ዝተቐመጠ ይነግረና ማለት እዩ። ኣምላኽ ይመስገን። ገና ኣብ ትሕቲ እግሩ ኩሉ ነገር ኣይኮነን ዘሎ። ሰይጣን ስዒርዎ እዩ። ኩሉ ስራሕ ምኽሪ ጸልማት እንታይ ገይርዎ እዩ? ብምሉእ ዶሚንየን እንታይ ገይርዎ እዩ? ስዒርዎ እዩ። ሳረንደር ገይርዎ እዩ ማለት እዩ። ኣምላኽ ይመስገን። ግን እንታይ ክኸውን ኣለዎ? ፕራክቲካሊ ኣብ ባይታ ግን ናብ ግዝኣት ናብ ምልኪ ክመጽእ ኣለዎ። ስለዚ ኩሎም ነገስታት ሽዑ እንታይ ዝገብርሉ እዮም ማለት እዩ? ምልኣት ነቲ ንግስነት ዝወሃብሉ ማለት እዩ። ኣብቲ ናይ መወዳእታ ዝለዓሉ ጎግ ማጎግ ኣለዉ ማለት እዩ። ብድሕሪኡ ንሳቶም ተሳዒሮም እታ መንግስቲ ጠቕሊሉ ንእግዚኣብሔር ኣቦ እንታይ ዝገብረሉ፣ ሪዲም ገይሩ ብዘይ ዝኾነ ይኹን ዓመፅ፣ ብዘይ ዝኾነ ይኹን ኣበሳ፣ ንእግዚኣብሔር ኣቦ ሪደዲኬት ዝገብረሉ ግዜ ክኸውን እዩ ማለት እዩ። ክብሪ ንኣምላኽ ይኹን። ስለዚ እቲ ራፕቸር ድብል ሓሳብ ኢና፣ እቲ ምንጣቕ ድብል ሓሳብ ጥራይ ኢና ትንክፍ ኣቢልናዮ። ጎኒ ንጎኒ ዝኸይድ እንታይ እዩ? ትንሳኤ ምዉታን እዩ። ትንሳኤ ምዉታን እዩ። ወይ ከላይ ሰብ ካብ ሞት ፊዚካሊ ክትንስእ ምኽኣል፣ ወይ ከላይ ንሞት ስዒሩ ክትንስእ ምኽኣል። ስለዚ እቲ ትንሳኤ ምዉታን ዝብል ሓሳብ ጎን ጎን ንሪኦ ኢና ማለት እዩ። እቲ ቀዳማይ ራፕቸር ክኸውን ከሎ እቶም ብህይወት ዘለና ክንልወጥ ኢና እዩ ዝብል ቃል እግዚኣብሔር። ገናኸ ነቶም ብጎይታ ዝደቀሱ ከም ዘይንቕድሞም፣ ከቶ ከም ዘይንቕድሞም እዩ ዝብለና። ከቶ ማለት ኣንደርላይን ዝገብረሉ፣ ቶኒ ዝውስኸሉ ማለት እዩ። ኣምላኽ ይመስገን። ቃል እግዚኣብሔር ንብለኩም ኣሎና ኢሉ። ስለዚ ትንሳኤ ሙታን ብርግጽ ኣሎ። መቓብር ኣይክሕዞምን እዩ ነፍሳት። ብዘየገድስ ናይቶም ናይ ተቐዳሚ ቤተክርስትያን ታሪኽ ብፍላይ ከነንብቦ ከለና፣ ገሊኦም ብኣፍ ኣናብስ እዮም ተበጀራጦም፣ ተበሊዖም ማለት እዩ። ገሊኦም ብመጋዝ ተመጊዞም፣ ገሊኣቶም ብሓዊ ነዲዶም፣ ብብዙሕ ዓይነት መንገዲ እዮም እቶም ቅዱሳን ሓሊፎም። ገሊኦም ሓሙኽሽቲ ኮይኖም ኣለዉ፣ ገሊኦም ዳይጀሽን ሲስተም ሓሊፎም ናብ መሬት ተቢሎም። ኤኒወይ፣ ኣቢሉ ኣቢሉ ግን መሬት ኢኻ እሞ ናብ ምንታይ ትምለስ እዩ ዝብል እቲ ቃል እግዚኣብሔር። ናብ መሬት ትምለስ ዝተባህለሉ እቲ ስጋ እዩ። መንፈስ ግን ናብ ወሃቢ እዩ፣ ናብ ፈጣሪ እዩ ዝኸይድ። ስለዚ እዚ ስጋ እዚ ግን መቓብር ኣይክሕዞን እዩ። እንታይ ኣሎ? ትንሳኤ ምዉታን ኣሎ። ኣሜን። እዚ ትንሳኤ ምዉታን ዝብል ሓሳብ ግን ናይ ሓድሽ ኪዳን ኣምር ጥራይ ድዩ? ኣብ ሓድሽ ኪዳን ዲና ንረኽቦ ወይስ መዓስ ዝተጀመረ፣ ብኸመይ ዝመጸ ሓሳብ እዩ? ኣብ ብሉይ ኪዳን ከ ነይሩ ዶ ንዝብል ሓሳብ ክንሪኦ፣ ክንድህስሶ ክንፍትን ኢና ማለት እዩ። ስለዚ እዚ ትንሳኤ ምዉታን ኣብ ሓድሽ ኪዳን ጥራይ ዘይኮነስ ኣብ ብዘሎ መጽሓፍ ቅዱስ ተዘርዚሩን ተዘርጊሑን እንረኽቦ ብሩህ ዝኾነ፣ ብብሩህ ዝኾነ መንገዲ ኸኣ እንታይ ኮይኑ ተተጻሒፉ ተሰኒዱን እንረኽቦ ሓሳብ እዩ ማለት። ስለዚ ትንሳኤ ምዉታን ዝብል ሓሳብ ሲ ናይ ሓድሽ ኪዳን ሓሳብ ጥራይ ኣይኮነን ንምባል እዩ። ኣብ ብሉይ ኪዳን ክንሪኦ ኢና፣ እንዳረኣናዮ ክንከይድና፣ ኣብቲ ጥንታዊ መጽሓፍ፣ ኣብ መጽሓፍ እዮብ ከይተረፈ እንረኽቦ እዩ ማለት እዩ። ስለዚ ኩሉ ግዜ ግን ክርዳእና ዘለዎ እቲ ናይ እግዚኣብሔር ምግላጽ እንታይ እዩ? ኩሉ ግዜ ፕሮግረሲቭ እዩ፣ ወይ ከላይ ማዕባሊ፣ ወይ ካብ ሓደ ደረጃ ናብ ሓደ ደረጃ እንዳተገልሀ እንዳተቐልዐ እዩ ዝኸይድ ናይ እግዚኣብሔር ሓቂ። ኩሉ ግዜ ሃዋርያ ጳውሎስ ክዛረብ ከሎ፣ እዚ ንዓይ ዝተገልጸለይ ምስጢርሲ ኣብቶም ደቂ ሰባት፣ ደቂ ኣዳም ቅድሚ ሕጂ እንታይ ኣይኮነን፣ ፈጺሙ ዘይተገልጸ ምስጢር መጋቢነት ንዓይ ተዋህበኒ ኢሉ ኣሎ። ስለዚ እቲ ናይ መወዳእታ መጋቢነት ወይ ከላይቲ ናይ መወዳእታ ናይ እግዚኣብሔር ንምድሪ ዘመሓድረሉ፣ ምስ ደቂ ሰባት ዝካወነሉ ነገርሲ ኣብ ሓድሽ ኪዳን እዩ ብምልኣት እንታይ ክኸውን ጀሚሩ? ክኽፈት ጀሚሩ። ተዘይኮነ ግን ኣብ ብሉይ ኪዳን እውን እቲ ሓሳብ፣ እቲ ትምህርቲ፣ እቲ ምህሮ እንታይ ይገብሮ ኢና? ንረኽቦ ኢና ማለት። ስለዚ ብኸምዚ ክንሪኦ ጽቡቕ እዩ። ንምንታይ ኣብ ብሉይ ኪዳን ብዙሕ ከምኡ ዘይነበረ እንድሕር ኢልና፣ እቲ ምኽንያት ሓደ ነገር እዩ። ናይ እግዚኣብሔር ምግላጽ ኩሉ ግዜ እንታይ እዩ? ማዕባል እዩ። እግዚኣብሔር እንድሕር ደኣ ርኢና፣ ዋላ እቲ መንነቱ፣ ስሙ ነብርሃም ክግለጸሉ ከሎ በታ ዝደልዮ፣ በታ ምስኡ ዲል ዝገብረሉ፣ ዝዋስኣሉ መንገዲ ይግለጸሉ። ንሙሴ ክግለጸሉ ከሎ ካብኡ ብዝበለጸ መንገዲ ከምኡ እንዳበለ እዩ። እቲ ዋላ ናይ ስሙ ምግላጽ ወይ ከላይ ናይ ስሙ መንነት ብዝገልጽ መንገዲ እንዳተገልጸ ዝኸደ፣ ካብ እዋን ናብ እዋን ብዝኸደ መጠን እምበር ብሓደ እዋን ኩሉ መንነቱ ከላሊ ኣይፈተነን ማለት እዩ። እግዚኣብሔር መጀመርያ ኣብ ዘፍጥረት ክንርኢ ከለና ኣምላኽ ከኣ መጀመርያ ሰማይን ምድርን ፈጠረ ኢሉ፣ ኣምላኽ ከም ዘሎ ውሁብ ገይሩ ወሲዱሲ ኣምላኽ ኢሉ ድጅምር ማለት እዩ። ርእሱ ዲፋይን ክገብር ኣነ ከምዚ ኢሉ ብዝርዝር ክነግር ከሎ ኣይንሪኦና፣ ግን እቲ ሓቂ ኣንፎልድ እንዳኾነ፣ እንዳተገልጸ፣ እንዳተራእየ ምስ ግዜ ይኸይድ ማለት። ስለዚ ተኣምር ናይ ትንሳኤ ሙታን እውን ከምኡ እዩ። ኣብ ብሉይ ኪዳን ነይሩ እዩ፣ ግን ከኣ ኣብ ሓድሽ ኪዳን ከኣ ሞር እንዳሰፍሐን እንዳገፍሐን ከም ዝኸደ ኢና እንርኢ ማለት እዩ። ክብሪ ንኣምላኽ ይኹን። ኦኬ፣ ሶ ሃዋርያ ጳውሎስ ብዛዕባ እዚ መሰረታዊ ዝኾነ ናይ ወንጌል ሕመረት ክዛረብ ከሎ ኣብ ቀዳማይ ቆሮንቶስ ምዕራፍ 15፣ ኣይ ቲንክ ልዕል ኢልና ከነንብቦ ከድልየና ይመስለኒ። ምዕራፍ 15 ካብ 1 ጀሚረ ከንብቦ እየ። ብዛዕባ እምነቶም እዩ ዝሓቶም ዘሎ። ኣሕዋቴ ይብሎም፣ ቀዳማይ ቆሮንቶስ ምዕራፍ 15 ካብ 1፣ ኣሕዋቴ ንኸንቱ ኣሜንኩም እንተ ዘይኮንኩም፣ ዝኣመንኩሞ እምነትሲ ንኸንቱ እንድሕር ዘይኮነ፣ ከምቲ ኣነ ዝሰበኽክዎ ጌርኩም ሒዝኩሞ እንተሊኹምሲ። ስለዚ ብሓደ መንገዲ ኢና ክርስትና ንሕዞ ማለት እዩ። ኣምላኽ ይመስገን። ንስኻ በቲ መጽሓፍ ቅዱስ ዝነግረና፣ በቲ መጽሓፍ ቅዱስ ዝእዝዘና፣ ብኻልእ መንገዲ እንድሕር ደኣ ሒዝናዮ እምነትና ከንቱ እያ። ምኽንያቱ መሰረት የብላን። እምነት መሰረት ኣለዎ። እምነት ተስፋ ዝግበሮ ነገር ርግጽ ምግባር፣ ናይ ዘይረአ ነገር ከኣ ምርዳእ ኢልና ኣሎ። መሰረታ ናይ እግዚኣብሔር ተስፋታት፣ ናይ እግዚኣብሔር ቃል እዩ። ካብ ወጻኢ ዝኣመንካ እንተኣመንካ፣ ክንዲ ጎቦ ዝኸውን እምነት ኣለኒ ኢልካ እውን እንተሓሰብካ፣ እታ እምነት ከንቱ እያ ትኸውን ማለት እዩ። ስለዚ እቲ ዝሰበኽኩልኩምን እተቐበልኩሞን ኣብኡ ጸኒዕኩም ዘለኹምን ብኡ እውን እትድሕኑሉን ወንጌል ኣፍልጠኩም ኣለኹ። እቲ ኣነ ተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ። ከምቲ እቶም ጽሑፋት ዝብልዎ፣ ብሳልሰይቲ መዓልቲ እውን ተንስአ፣ ንኬፋ፣ ደሓር እውን ነቶም 12 ተራእየ። ድሕሪኡ ዝበዝሑ ካባታቶም ክሳዕ ሎሚ ዘለዉ፣ ገሊኣቶም ግና ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ንያዕቆብ፣ ድሕሪኡ ኸኣ ንኹላቶም ሃዋርያት፣ ድሕሪ ኩላቶም ድማ ንዓይ ቁላዕ ዝመስል ተራእየኒ እናበለ ይቕጽል ማለት እዩ። ስለዚ ኣብዚ እቲ ሓሳብ እንታይ እዩ ዝብል ዘሎ? እቲ ኣሚንኩሞ ዘለኹም ወንጌል መሰረቱ እዚ እዩ፣ መንጸፉ እዚ እዩ። ኣብ ዘይተሰረተ ወንጌል እንታይ ኣይኮነን? ሰረት የብሉን፣ መንጸፍ የብሉን፣ ዝጸንዕ ነባሪ ኣይኮነን፣ ናብ ጥፍኣት ዝወስድ እዩ ማለት እዩ። ስለዚ ክዛረብ ከለዉ እተቐበልክዎ ኢሉ ሓደ ዝተቐበሎ፣ ዳይሬክትሊ ካብ ጎይታ ዝተቐበሎ ነገር ከም ዘሎ ይዛረብ ኣሎ። ግናኸ ኩሉ ግዜ እቲ ተቐቢልናዮ እንብሎ ነገር ብምንታይ ኢና ነሰንዮ? ብጽሑፋት ኢና ነሰንዮ። ክብሪ ንኣምላኽ ይኹን። እንታይ ኢሉ ሽዑ? ከምቲ እቶም ጽሑፋት ዝብልዎ ይብል ሽዑ። ጽሑፋት ዝብል ዘሎ ጳውሎስ ነየናይ እዩ? ነቲ ናይ ብሉይ ኪዳን ጽሑፋት እዩ። ናይ ሓድሽ ኪዳን ጽሑፋት ገና ኮምፓይል ኣይኮኑን፣ ኣይተጻሕፉ ነይሮም። ስለዚ እንታይ ይብል ኣሎ? ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ። ከምቲ እቶም ጽሑፋት ዝብልዎ ኸኣ ብሳልሰይቲ መዓልቲ እንታይ ኮነ? ተንስአ። ስለዚ ጳውሎስ እንታይ ዝብለና ዘሎ? ናይ ትንሳኤ ቀንዲ ፕሪንሲፓል፣ ቀዳማይ ምህሮ ኣብ ምንታይ ዝተመስረተ እዩ? ኣብ ናይ ብሉይ ኪዳን ጽሑፋት ዝተመስረተ እዩ። ኣብ ብሉይ ኪዳን እውን ብዛዕባ ትንሳኤ ምዉታን እንታይ ገይሩና እዩ? ተነጊሩና ኣሎ። ኣብ መዝሙር 71 እቲ መሲያኒክ ወይ ከላይ መሲሓዊ ትንቢት ተባሂሉ ዝፍለጥ ሓደ፣ ካብቲ ዝፍለጥ ትንቢታት ሓደ፣ ዳዊት ብመንፈስ ክኸውን ከሎ ብዙሕ ግዜ እንታይ ይገብር ነይሩ? ይንበ ነይሩ እዩ። ብዛዕባ ጎይታና የሱስ ክርስቶስ ኣብቲ ብሉይ ኪዳን ብብዙሕ ብዛዕባ ጎይታና የሱስ ክርስቶስ ዝተነበዩ ሓደ ዳዊት እዩ ማለት እዩ። ስለዚ ብመንፈስ ክኸውን ከሎ ከምዚ ኢሉ ክዛረብ ከሎ ንሪኦ ማለት እዩ። ኣታ ብዙሕ ጭንቀትን መከራን ዘርኣኻና፣ መሊስካ ህይወት ክትህበኒ። እንታይ ክትገብረኒ? መሊስካ ህይወት ክትህበኒ። ከም ብሓድሽ ድማ ካብ መዓሙቕ ምድሪ ከተውጽኣኒ ኢኻ፣ ንዕቤተይ ክትውስኸሉ ብምጽንናዕ ኸኣ ክትከበኒ ኢኻ ይብል። ክብሪ ንኣምላኽ ይኹን። ስለዚ ኣብዚ ብንጹር እንታይ ይብል ኣሎ? መሊስካ ህይወት ክትህበኒ። ህይወት ንመን እዩ ዘድልዮ? ንዝሞተ። እንደገና ፊዚካል ከም ዝኾነ ኸኣ እቲ ሞት ከኣ ናይ ኣካላዊ ሞት ወይ ከላይ ግእዛዊ ሞት ከም ዝኾነ ኸኣ ከም ብሓድሽ ድማ ካብ መዓሙቕ ምድሪ ከተውጽኣኒ ኢኻ እንዳበለ ብዛዕባ ክርስቶስ የሱስ ክዛረብ እንከሎ ንሪኦ ማለት እዩ። ስለዚ ኣብዚ እንታይ ዝብለና ዘሎ? ክርስቶስ እንታይ ከም ዝኸውን? መከራ ከም ዝረክብ መጽሓፍ ቅዱስ ብንጹር ነጊርና ኣሎ ማለት እዩ። ሓድሽ ኪዳን ድሕር ዳልና ዘዚ ብፍላይ ኣብቲ ወንጌላት እቲ ንጎይታና የሱስ ክርስቶስ ዝረኸቦ መከራ ካብታ ዝተታሕዘላ መዓልቲ፣ ቅድሚኡ ብብዙሕ መንገዲ ይሃድንዎ ነይሮም፣ ግን ካብታ ዝተታሕዘላ መዓልቲ ዝረኸቦ መከራ ንፈልጥ ኢና ማለት እዩ። መዓልትታት ዝኸደ መከራ ከም ዝረኸቦ። ስለዚ ክርስቶስ ቅድም እንታይ ከም ዝረኽቦ? መከራ ከም ዝረክብ። ጡፍ ኢሎምሉ፣ እሾኽ ተኒጎም ኣብ ርእሱ፣ ብጭጉራፍ ብዙሕ ግዜ ዘቢጦሞ፣ ኣጉሲጦሞ፣ ብብዙሕ ዓይነት መከራ ማለት እዩ። ኢሞሽናል ድሬን ክኸውን ብብዙሕ ኢንተሮጌሽን ወይ ከላይ ብብዙሕ ሕቶታት፣ ግን ካብቲ ዝሓትዎ ሓደ እኳ ምንም ክረትዕሉ ዝደኸኣሉ ነገር ኣይረኸቡን። ስለዚ ክርስቶስ የሱስ እንታይ ከም ዝገብር እዩ ዝነገረና ዘሎ ብጽሑፍ እዚ? መከራ ከም ዝረክብ፣ ብዙሕ ጭንቀትን መከራ ዘርአኻና ኢሉ መሊስካ ህይወት ክትህበኒ ኢኻ። ስለዚ እንደገና ኣብ መከራ ጥራይ ደው ዝብል ኣይኮነን፣ ክመውት ነይርዎ ማለት እዩ። ክመውት ነይርዎ። ክርስቶስ የሱስ ምሉእ ብምሉእ ነታ ህይወቱ እንታይ ክገብር ነይርዎ? ሰረንደር ክገብር ነይርዎ። ርእሱ ስሌና ክህብ ነይርዎ። ባይ ዘ ወይ ብዙሕ ግዜ ከም ኣበሃህላ ሓደ ሓደ ኣበሃህላታት ጥዑም ይመስል፣ ግን መሰረት ዘይብሉ ኣበሃህላታት ኣሎ። ናይ ጎይታና የሱስ ክርስቶስ ሓንቲ ንጣብ ደምሲ ንብዘሎ ዓለም ከተድሕኖ ትኽእል ነይራ እያ ዝበሃላ ኣሎ ኣይኮነን? ኦፍ ኮርስ ናይ ጎይታና የሱስ ክርስቶስ ደም ንጹህ እዩ፣ ጽሩይ እዩ። ግን ስለ ህይወት እንታይ ኢኻ ትኸፍል? ህይወት ኢኻ ትኸፍል። ኣብ ደም ምፍሳስ ጥራይ ደው ተኢሉ ምናልባት ንሕማምና ክፍውስ ይኽእል ይኸውን፣ ንቃንዛና ይፍውስ ይኸውን። ነታ ናብ ሲኦል ክትከይድ ዝግብኣ ነፍሲ ግን እንታይ ኢኻ ክትገብር ዘለካ ማለት እዩ? ሲኦል ኬድካ ኢኻ ትብጀዋ። ስለዚ ናይ ጎይታና የሱስ ክርስቶስ ዋጋ ምኽፋል ክሳብ እንታይ ዝኸደ ነይሩ? ክሳዕ ሞት ክኸይድ ነይርዎ። ክሳዕ ሞት። He has to give up። ርእሱ ክህብ ነይርዎ። እሱ ጥራይ ከይኮነ ክርስቶስ መሊሱ እንታይ ከም ዝኸውን፣ ባይ ዘ ወይ ከም ዝመውት፣ ሞይቱ ናብ ሲኦል ከም ዝኸይድ፣ ናብ ሲኦል ክንብል ከለና ናብቶም እቶም ቅዱሳን ኣብ ብሉይ ኪዳን ሞይቶም ዝኸድዎ ዝነበሩ ቦታ ክኸይድ፣ ንዓቶም እውን ብስራት ከበስር፣ እንደገና ከዓ እንታይ ክገብር? ክርስቶስ ከዓ መሊሱ ህይወት ክረክብ። ኣብቲ ሮሜ ክዛረብ ከሎ ንሱ ብሓይሊ መንፈስ ቅድስና ወዲ ኣምላኽ ምዃኑ ብሓይሊ እንታይ ዝኾነ ኢልዎ? ዝተጋህደ ኢልዎ። ኣምላኽ ይመስገን። መንፈስ ቅዱስ ከይዱ ህይወት ከም ዝተኹዓሉ ይነግረና ማለት እዩ። ኣምላኽ ይመስገን። ህይወት ከም ዝሃቦ እሞ ነቲ ዝሞተ ስጉ ከም ዝተንስአ ይነግረና። ኣብኡ ደው ድብል ግን ኣይኮነን። ካብ ሲኦል እንደገና ከም ዝመጽእ፣ ትንሳኤ ከም ዝረክብ ጽሑፋት ብንጹር ነጊሮምና ኣለዉ። እዚ ኣብ ሓድሽ ኪዳን ክፍጸም ከሎ ርኢናዮ ኣለና። ኣብኡ ደው ድብል ግን ኣይኮነን። ሓሙሻይ ከዓ እንታይ ኣለዎ? ንዕቤተይ ክትውስኸሉ ብምጽናዕ ከዓ ክትከበኒ ኢኻ ኢሉ። ኣምላኽ ይመስገን። ምስ ተንስአ ኣብዚ ኣይበለን፣ ናብ ሰማይ ከም ዝዓረገ። እቲ ናብ ሰማይ ዓረገ ዝብል ሓሳብ ከ እንታይ ማለት እዩ? ናብ ሲኦል ምውራዱ ከ ኣየመልክትን ድዩ? እቲ ልዕሊ ኩሉ ልዕል ዝበለሲ ናብ ትሕቲ ኩሉ ከይዱ እንታይ ከም ዝበለ፣ ምርኮ ከም ዝማረኸን ደቂ ሰባት ከዓ ከም ዝመቐለ ብንጹር ነጊርና ኣሎ። ኤፌሶን ክዛረብ ከሎ ማለት እዩ። ኣምላኽ ይመስገን። ስለዚ ኣብ ልዕሊ ኩሉ ነገር ልዕል ልዕል ከም ዝበለ ንርኢ። ክብሪ ንኣምላኽ ይኹን። ስለዚ ክርስቶስ ከምቲ ዝተባህለሉን ከምቲ ዝበሎን ከም ክልቲኡ ማለት ተጻሒፉሉ እዩ። በቲ ጽሑፍ መሰረት ከ ኣምላኽ ይመስገን ክርስቶስ የሱስ እንታይ ኢሉ? ነዛ ቤተ መቕደስ እዚኣ ኣፍርስዋ፣ ንካብ ሳልሰይቲ መዓልቲ እንታይ ክገብር እየ? ክሃንጻ ኢሉ። ኣምላኽ ይመስገን። ሳልሰይቲ መዓልቲ ከዓ ካብ ምዉታት ተንሲኡ። ክርስቶስ ከምቲ ተባህለሉን ከምቲ ዝበሎን እንታይ ኮይኑ? ተንሲኡ። ሞት ኣይሓዞን። መቃብር እንታይ እዩ ዘሎ ሕጂ? ባዶ እዩ ዘሎ። ክብሪ ንኣምላኽ ይኹን። ናይ ጎይታና የሱስ ክርስቶስ መቃብር፣ his tomb is empty። እዚ ድማ ፍጻሜ እቲ ናይ ብሉይ ኪዳን ጽሑፋት እዩ ዘርእየና። እቲ ዝተባህለ ናይ ብሉይ ኪዳን ጽሑፋት ብዛዕባኡ ማለት ዝተነገረ እንታይ ክኸውን ከሎ ኢና ንሪኦ? ክፍጸም ከሎ ብዛዕባ ትንሳኤ ጎይታ ቀዲሙ ተነጊሩ እዩ። ሳልሰይቲ መዓልቲ ከም ዝትንስእ እንታይ ኮይኑ ኣሎ? ድሮ ተነጊሩ ኣሎ። ኣብ ሆሴዕ ተመሳሳሊ ንሱ ቀደደ ከጥዕየና ኸ እዩ። ንሱ ወቕዐ ክዝንንና ድማ እዩ። ንዑናይ ናብ ቤት እግዚኣብሔር ንመለስ። ድሕሪ ክልተ መዓልቲ ህያዋን ክገብረና እዩ። ብሳልሰይቲ መዓልቲ ኸዓ ደው ከብለና እዩ። ኣብ ቅድሚ እውን ብህይወት ክንነብር ኢና ይብል። ሃሌሉያ፣ የሱስ ጎይታ እዩ። እዚ ትቐጣ ትንቢቱ ወይ ከላይ ትቐጣ መልእኽቱ ንእስራኤል ናይ ሪቫይቫል፣ ናይ ምንቕቓሕ፣ ናይ ምሕዳስ መልእኽቲ እዩ። ክብሪ ንኣምላኽ ይኹን። ንሱ ቀደደ እንተ ክገብረና ከጥዕየና እዩ፣ ንሱ ወቕዐ ክዝንነና እዩ። ንዑናይ ናብ ቤት እግዚኣብሔር ንመለስ። ብምምላስ ዝመጽእ ምሕዳስ ኣሎ። ብምምላስ ዝመጽእ ህያውነት ኣሎ። ብምምላስ ዝመጽእ ደው ምባል ከም ዘሎ ይነግረና ማለት እዩ። ኣምላኽ ይመስገን። ካብኡ ሓሊፉ ግን ብዛዕባ እቲ መሲሕ ከዓ እንታይ ይገብረና እዩ? ይነግረና ማለት እዩ። ኣምላኽ ይመስገን። እዚ እውን ብብዙሕ ቁፅሪ ደኣ ኮይኑ እምበር ብዛዕባ እቲ ናይ ጎይታና የሱስ ክርስቶስ ትንሳኤ እንታይ ይገብር እዩ? ይዛረብ እዩ ማለት እዩ። ሳልሰይቲ መዓልቲ ከም ዝትንስእ፣ ካብቲ ሳልሰይቲ መዓልቲ ከም ዝትንስእ ብሉይ ኪዳን ዝረኸብናዮ ኣንፈት ወይ ከላ ኣምር ኣማቲ ትንቢት ኣብዚ እዩ ማለት እዩ። ሶ ዋይ ግን ብፕሉራል፣ ዋይ ብብዙሕ ቁፅሪ? ንምንታይ እንድሕር ደኣ ብዛዕባ ክርስቶስ ኮይኑሲ ንምንታይ ብነፀላ ቁፅሪ ዘይተገልፀ? እንድሕር ደኣ ኢልና፣ ኣብ ሓድሽ ኪዳን እንድሕር ደኣ ኢልናዮ ብዙሕ ግዜ እንታይ ዝገብር፣ ቃል እግዚኣብሔር ማለት እዩ፣ ነቲ ናይ ጎይታና የሱስ ክርስቶስ ሞት ናባና የምፅኦ እሞ ንሕና ኣብኡ ሕቡራት ከም ዝኾንና፣ ነቲ ናይ ጎይታና የሱስ ክርስቶስ ትንሳኤ ናብኡ የምፅኦ እሞ ንሕና ከዓ ብትንሳኤ እንታይ ከም ንኸውን ዶ ከም ንሓብሮ ብብዙሕ መንገዲ ይዛረብ ማለት እዩ። ስለዚ ባዕሉ ጎይታና የሱስ ክርስቶስ እውን እንታይ ኢልና ኣሎ? ካብ ምድሪ ልዕል ምስ በልኩ ኢሉ ንኹሉ እንታይ ክገብሮ እየ? ናባይ ክስሕቦ እየ። ስለዚ ኣምላኽ መስገን፣ ጎይታና የሱስ ክርስቶስ ኣብ ሞት ክመጽእ ከሎ፣ ኣብ ሞት፣ ኣብ መስቀል ክመውት ከሎ፣ ናብ መስቀል ንክመውት ዘምጽኦ ዕላማ ወይ ከለ ሓሳብ ምኽሪ ኣምላኽ ኣሎ። ብደረጃ ምኽሪ ሕጂ ብፕሉራል ዝዛረብ ዘሎ ማለት እግዚኣብሔር እንታይ እዩ? ጎይታና የሱስ ክርስቶስ ነዛ ዕላማ እዚኣ ወይ ከላይ ነዛ ምኽሪ እዚኣ ከም ዝመጸ ስለ ዝፈልጥ ንወዲ ሰብ ልዕል መሰበልዎ እንታይ ክገብሮ እየ? ንኹሉ ናባይ ክስሕቦ እየ ክብሎም ከሎ ትሕት ኢሉ ዮሃንስ እንታይ ኢሉ? ብኸመይ ዝበለ ኣማውታ ከም ዝመውት ክነግሮም እዩ። ከምዚ ዝበለ ብምስያፍ ከም ዘይመውት፣ ብኻልእ ዓይነት ሞት ከም ናይ ኣይሁድ ብደንጎላ እምኒ ከም ዘይመውት፣ በቲ ናይ ሮማውያን ኣማውታ ብስቕለት ከም ዝመውት ከመልክት ከሎ ጎይታና የሱስ ክርስቶስ ልዕል ምስ በልኩ ንኹሉ ናባይ እንታይ ክገብሮ እየ? ክስሕቦ እየ ክብል ከሎ ንሪኦ ማለት እዩ። ስለዚ እዚ ሓሳብ እዚ ኣብ ዮሃንስ 12:31 32 ኣለና። ነዚ ክንሪኦ ከለና እንታይ እዩ? ክርስቶስ የሱስ ኣብ መስቀል ክስቀል ከሎሲ ለካ ንዓና እውን እንታይ ጌርና ነይሩ እዩ? ተሰኪሙና ነይሩ። ለካ ንዓና እውን ሓዚልና ነይሩ። ለካ ንዓና እውን ኣብኡ ጽዒንና ነይሩ ማለት እዩ። ስለዚ ኣብ መጽሓፍ ቅዱስ እውን ኣብ ሓድሽ ኪዳን እንድሕር ዳሪና እውን እቲ ሓሳብ መሊሹ እንዳደርዖ ይኸይድ ማለት እዩ። እግዚኣብሔር ይመስገን። ኣብ ሮሜ ምዕራፍ 6 እቲ ዝሞተ ካብ ሓጢኣት ሓራ ወፂኡ እሞ እዚ ደጊምና ሓጢኣት ከይግዛእ እቲ ናይ ስጋ ሓጢኣት ምእንቲ ክጠፍእ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና። እንታይ ኮይና ኢና? ምስ ክርስቶስ የሱስ ተሰቒልና ኢና። ኣረጊት ሰብና ምስ ክርስቶስ የሱስ እንታይ ኮይኑ እዩ? ተሰቒሉ እዩ ዝብለና ዘሎ። ምስኡ ከም ተሰቐልና ንፈልጥ ኢና ይብለና ኣሎ። ሴም ኣብ ኤፌሶን ምዕራፍ 2 ድሕር ዳ ኸድና ካብ 4 ዋላ ክጅምር እየ ክሕፅሮ መታን። ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እቲ ኣብኣ ዘፍቀረና ዓባይ ፍቕሩ ንዓና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ብጸጋ ከም ዝደሓንኩም ምስኡ እውን ምስ ክርስቶስ ህያዋን ገበረና። ምስኡ እውን ኣተንሳና። ኣብ ትመጽእ ዘመናት ብህያውነቱ ነቲ ብሉጽ ኣብ ጸጉኡ ብክርስቶስ የሱስ ኣባታትና ምእንቲ ኸርኢ ኣብ ሰማያት ምስኡ ኣቐመጠና ይብለና። ምስ የሱስ ምስኡ ከም ዘቐመጠና ይነግረና። ስለዚ እቲ ጽሑፋት እንታይ ዝገብረና ዘሎ? ምስኡ፣ ምስኡ ዝብል ሓሳባት ኣለና። ክንስቀል ምስኡ ተሰቒልና ብደረጃ እቲ ናይ እግዚኣብሔር ምኽርን ሓሳብን ማለት እዩ። ውሉድ ኣብርሃም ኢና ተባሂልና ኣሎ። በዚ መንገዲ እዚ ኢና ውሉድ ኣብርሃም ክንከውን ክኢልና ማለት እዩ። ኣምላኽ ይመስገን። እንደገና ኸዓ እንታይ ኮይና እዩ ዝብል ዘሎ? ምስኡ ተንሲና ብለና። ኣብ የማን ግርማ ኸዓ ምስኡ ተቐሚጥና ኣሎና ይብለና። ኣብቲ ገላትያ ምዕራፍ 2 ቁጥሪ 20 እውን ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ስለዚ እተተሓሓዘ እዩ። ናይ ክርስቶስ የሱስ ምስቲ ናይ ሓድሽ ኪዳን ኣመንቲ ኣሶሽየትድ ስለ ዝኾነ፣ ድሕሪ ክልተ መዓልቲ ህያዋን ገብረና፣ ብሳልሰይቲ መዓልቲ እውን ደው፣ በታ ሳልሰይቲ መዓልቲ እንታይ ክኸውን? ክርስቶስ ንኹላትና ሒዙ፣ ክርስቶስ ስለ ሓጢኣትና ሞተ፣ ተቐብረ፣ ብሳልሰይቲ መዓልቲ ኸዓ ስለ ጽድቅና እንታይ ኮነ? ተንስአ ይብለና ማለት እዩ። ኣምላኽ ይመስገን። ቀጺሉ ኣብ ጥቕሲ 3፣ ምውጽኡ ድማ ኢሉ ከም ወጋሕታ ርጉጽ ኢሉ፣ ንሱ ከም ዝናብ፣ ከምቲ ንምድሪ ዘጥልል ዝናብ ጽባሓት ናባና ክመጽእ እዩ ኢሉና ኣሎ። ኣምላኽ ይመስገን። ስለዚ ኣብ ዮሃንስ 16:14 ክነግረና ከሎ፣ ኣነ ነቦይ ክልምኖ እየ፣ ንሱ ኸዓ ንዘለኣለም ምሳኻትኩም ዝነብር መንፈስ ቅዱስ ሃበኩም እዩ፣ ክሰደልኩም ይብለና። ኣምላኽ ይመስገን። ስለዚ ቅጽል ኣቢሉ ድሕሪ እቲ ትንሳኤ፣ ድሕሪ እቲ ናይ ጎይታና የሱስ ክርስቶስ ካብ ምዉታት ምትንሳእ ዝኸውን ነገር ይነግረና። ምውጽኡ ከም ወጋሕታ ርግጽ ዝኾነ ናይ እግዚኣብሔር ህልውና፣ ናይ እግዚኣብሔር መንፈስ ኣብ መንጎና ከም ዝመጽእ፣ ንሱ ኸዓ ንምድሪ ከም ዘጥልል፣ ከም ዝናብ ጽባሓት ኮይኑ ኸዓ ከም ዝመጽእ ይነግረና። ክብሪ ንኣምላኽ ይኹን። ስለዚ እቲ ናይ ጎይታና የሱስ ክርስቶስ ትንሳኤ ኣብ ብሉይ ኪዳን እውን እንታይ ኮይኑ ነይሩ ኢና ንብል ኣለና? ነይሩ እዩ። ኩሉ በብስርዓቱ ኢለና ኣሎ። እቲ ዓንተወይ ነንብቦ ነበርና ጥቕሲ ኣብ ምዕራፍ 15 ክንሪኦ ኢና ደጊምና እውን። ስለዚ ኩሉ በብስርዓቱ፣ መጀመርያ ክርስቶስ፣ ድሕሪኻ እቶም ናቱ፣ ክርስቶስ የሱስ ከም ቦኽሪ፣ ድሕሪኻ እቶም ብክርስቶስ የሱስ ዝደቀሱ እንዳበለ እቲ ፓራሌሊዝም ይነግረና ማለት እዩ። ስለዚ ኣብ ብሉይ ኪዳን እቲ ሓፈሻዊ ትንሳኤ ክንርኢ ከለና ግና፣ ኢዮብ እንታይ ክብለና ከሎ ኢና ንርኢ ማለት እዩ። ኢዮብ እውን ብዛዕባ እዚ ሓፈሻዊ ትንሳኤ ምስ በርሃሉ፣ ግናኸ እቲ ዝብጀወኒ ህያው ምዃኑ እፈልጥ ኣለኹ። My Redeemer lives ትብል ደስ ትብል ቃል ኣላ። ኣምላኽ ይመስገን። ዝብጀወኒ እንታይ እዩ? ህያው እዩ ዝብል ኣሎ። ኣምላኽ ይመስገን። ህያው እዩ። He is always alive። ኣሜን። ስለዚ ኣምላኽ ይመስገን፣ ንሱ ኣብ መወዳእታ ኣብ ልዕሊ ምድሪ ክቐውም እዩ። እይወ፣ እቲ ናይ ምዉታት ትንሳኤ ከም ዝኸውን፣ ብዙሕ ምዉታት ኣሎ፣ ናይ ትንሳኤ ምዉታት ኣሎ ክንሪኦ ኢና። ግናኸ ኣብ ምድሪ ከም ዝቐውም፣ እዚ ቆርበተይ ምስ ጠፍአ ኢሉ ሽዑ ድማ፣ ሽዑ ምስ ስጋይ ንኣምላኽ ክርእዮ እየ። ኣነ ባዕለይ ክርእዮ እየ፣ ኣዒንተይ ክርእዮ እየን፣ ካልእ ኣይኮነን። ኮላሊተይ ኣብ ውሽጠይ ሓቒቑ እንዳለ ይዛረብ። ስለዚ ኣብዚ ኢዮብ ስግኡ ምስ በስበሰ፣ ምስ ተቐብረ፣ ዲከይ ምስ ኮነ፣ ምስ በስበሰ፣ ናብ ሓመድ ምስ ተቐየረ ማለት እዩ። እንደገና ንኣምላኽሲ እንታይ ከም ዝኸውን፣ ብዓይኑ ከም ዝሪኦ ብትብዓት ይዛረብ ኣሎ። ስለዚ ናይ ኢዮብ መጽሓፍ ከምቲ ዓንተወይ ዝበልኩኹም ሓደ እቲ መጀመርያ ዝተጻሕፈ ናይ መጽሓፍ ቅዱስ መጽሓፍ፣ ጥንቲ ቅድመ ሕጊ ዝነበረ ሰብኣይ ከም ዝኾነ እዩ ኢዮብ፣ መጽሓፍ ቅዱስ፣ እቲ ታሪኽ ዝሕብረና ማለት እዩ። ስለዚ ቀጺሉ እውን ኣብ ኢሳያስ 26:19 ምዉታትካ ህያዋን ክኾኑ፣ እንታይ ክኸውን እዩ? ምዉታትካ ህያዋን ክኾኑ፣ ሬሳታተይ ክትንስኡ እዮም። ኣውልኻ ኣውሊ ብርሃን እዩ፣ ምድሪ እውን ንምዉታት ከተውፅኦም እያ እሞ፣ ኣቱም ኣብ ሓመድ እትነብሩ ንቕሑ፣ እልል ከኣ በሉ። ኣቱም ኣብ ሓመድ ትነብሩ፣ ሓመድ ዝተቐየሩ፣ ኣብ ሓመድ ዘለዉ፣ ግና ትንሳኤ ዝጽበዩ ሓደ ተስፋ ከም ዘለዎም ይነግረና ኣሎ ማለት እዩ። ምዉታትካ እንታይ ክኾኑ እዮም? ህያዋን ክኾኑ እዮም። ሬሳታተይ እንታይ ክኾኑ እዮም? ክትንስኡ እዮም እንዳበለ ይዛረብ። ኣብዚ ግን ኪነው እቲ ትንሳኤ ሓደ ተወሳኺ ብርሃን ሂብና ኣሎ ማለት እዩ። ሓደ ተወሳኺ ሓቂ ኣብሪህልና፣ ኣውልኻ ኣውሊ ብርሃን ክኸውን ኢልና ኣሎ። ስለዚ ድማ ብዛዕባ ትንሳኤ ምዉታት ጥራይ ዘይኮነ ዝዛረብ ዘሎ ብዚ፣ እቲ ትንሳኤ ምዉታት ዝፍጸመሉ መንገዲ ኸኣ ብሓይሊ መንፈስ ቅዱስ ከም ዝፍጸም እውን እንታይ ይገብረና ኣሎ? የመላኽተና ኣሎ እቲ ጽሑፍ ማለት እዩ። ትንሳኤ ምዉታት ክፍጸም ከሎሲ ብምንታይ እዩ? ብናይ መንፈስ ቅዱስ ሓይሊ። ብዙሕ ግዜ እቲ ንክርስቶስ የሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተልዩስ፣ ነዚ መዋቲ ስጋኹም እንታይ ክገብሮ ኢሉ? ህያው ክገብሮ እዩ እናበለ ሓድሽ ኪዳን ነጊርና ኣሎ። ስለዚ ኣብቲ ብሉይ ኪዳን እውን ብናይ ኣውልኻ ኣውሊ ብርሃን እዩ። ነገራት ናብ ምንታይ ዘምጽእ? ናብ ብርሃን ዘምጽእ፣ ጸልማት ዝገፍፍ፣ ነቲ ዝሞተ ህይወት ዝሰኩዕ ከም ዝኾነ ኣብኡ ነጊርና ኣሎ ማለት እዩ። ክብሪ ንኣምላኽ ይኹን። ኦኬ፣ ኣብ ዳንኤል ሓለፈ ግዜ እውን ርኢና ኢና። ሽዑ ዘመን ጸበባ ክኸውን እዩ፣ እቲ ዓብዪ ትሪቡሌሽን ወይ ከለ እቲ ዓብዪ መከራ እዩ። ከምኡስ ካብታ ህዝቢ ዝሃለውላ ጀሚሩ ክሳዕ እታ ግዜ እቲኣ ከቶ ኮይኑ ዘይፈልጥ ፍሉይ ዝኾነ መከራ ከም ዝኾነ እዩ ዝነግረና ዘሎ። በታ ግዜ እቲኣስ ህዝብኻ ኣብ መጽሓፍ ተጻሒፉ እተረኽበ ዘበለ ክድሕን እዩ። ባይ ዘ ወይ፣ እዚ ስፐሲፊክሊ ንእስራኤል እዩ። ስለዚ ብዛዕባ እቲ ቀዳማይ ትንሳኤ ዘይኮነስ ብዛዕባ እቲ ካልኣይ ትንሳኤ ይዛረብ ከም ዘሎ እግረ መንገድና ሕስብ ከነብሎ ጽቡቕ እዩ። ስለዚ ካብቶም ኣብ መሬት ምድሪ ደቂሶም ዘለውስ ብዙሓት፣ ገሊኦም ናብ ናይ ዘለኣለም ህይወት፣ ገሊኦም ከኣ ናብ ሕፍረትን ናብ ናይ ዘለኣለም ነውርን ክበራበሩ እዮም ይብለና። ድሕሪ ትሪብሌሽን እዩ፣ ነቲ ካልኣይ ትንሳኤ ዘመልክት ማለት እዩ። ግናኸ ካብቶም ደቂሶም ዘለዉ፣ ካብቶም ኣብ መሬት ዘለዉ ብዙሓት ክትንስኡ እዮም። ምስ ተንስኡ ከዓኒ ገሊኣቶም ናብ ናይ ዘለኣለም ህይወት፣ ገሊኣቶም ግና ናብ ናይ ዘለኣለም ሕፍረትን ነውርን ክብል ከሎ ንርኢ። ስለዚ ሓደ ነገር የስምረሉ ብዚ ከዓኒ፣ እቲ ትንሳኤ ናይ ጻድቃን ጥራይ ዘይኮነስ ናይ ኩሎም ትንሳኤ ከም ዝኾነ፣ ናይ ሓጥኣን ትንሳኤ ከም ዝኾነ፣ ንህይወት ጥራይ ዘይኮነስ ሰብ ዝበራበር ንፍርዲ እውን ይበራበር እዩ። ንናይ ዘለኣለም መቕጻዕቲ እውን ይበራበር እዩ ማለት እዩ። ስለዚ ከንዑ እዩ ዘነጽረልና ዘሎ። ኣብቲ ያዕቆብ፣ ሶሪ፣ ኤርምያስ 37 ክዛረብ ከሎ፣ ወዮ እታ መዓልቲ እዚኣ ዓባይ እያ እሞ፣ እታ መዓልቲ ጎይታ እንዳበለ ብዙሕ ግዜ ጠቒስና ኢና ዝሓለፈ ግዜ። መዓልቲ ጎይታ ትብል ስፐሲፊክሊ the day of the Lord ትብል፣ እታ መዓልቲ ጸበባ እያ፣ እታ መዓልቲ መከራ እያ፣ እታ መዓልቲ መፈንጠራ እያ ተመልክት ማለት እዩ። ስለዚ እታ መዓልቲ እቲኣ ዓባይ እያ እሞ ዝመዓራረያ የልቦን። ያዕቆብ እንታይ እያ? ግዜ ጸቡ፣ እቲ ናይ ትሪብሌሽን ዓብዪ መከራ ማለት እታ ሓንቲ ሰሙን፣ ሓንቲ ሰሙን፣ እታ ናይ መወዳእታ ሰሙን ግናኸ ካብኡ ክድሕን እዩ። እንታይ ክኸውን እዩ? ካብኡ ክድሕን እዩ። እታ ካብኡ ክድሕን እዩ እንታይ እያ ተመልክት? ድሕሪ ሞት፣ ድሕሪ ጥፍኣት፣ ድሕሪ ዝኾነ መከራ ኩሉ እንታይ ክኸውን እዩ? ህይወት ከም ዝርከብ፣ ምዉታት ከይተረፈ ህያዋን ከም ዝኾኑ። ስለዚ ጸበባ ያዕቆብ ምዱብ ግዜ ዘለዎ ናይ ያዕቆብ ጸበባ ኣብዚ ንርኢ ኣለና ማለት እዩ። እሱ ግናኸ እግዚኣብሄር ካብኡ እውን እንታይ ከም ዝገብር፣ ከም ዘድሕን። ስለዚ ኣብዚ ድማ ትንሳኤ ምዉታን ከም ዘሎ ጥራይ ዘይኮነስ ትንሳኤ ኩሎም ደቂ ኣዳም ከም ዝኸውን እዩ ዘመላኽተልና ማለት እዩ። እቲ ትንሳኤ ንጻድቃን ጥራይ ዘይኮነስ ነቶም ንፍርድን ሕፍረትን ዝትንስኡ ሓጥኣን እውን ከም ዘጠቓልል ይነግረና ኣሎ ማለት እዩ። ስለዚ ኩሉ ሰብ ካብ ትንሳኤ እንታይ ዝገብር የለን፣ ካብቲ ናይ ዘለኣለም ፍርዲ፣ ካብ ትንሳኤ ኮነ ካብቲ ናይ ዘለኣለም ፍርዲ ዘምልጥ ወይ ከላይ ዝወፅእ የለን። ኩሉ ሰብ ብኡ እንታይ ክኸውን እዩ ማለት እዩ? ክሓልፍ እዩ ማለት እዩ። ኣብ ዘፍጥረት 17:8 እቲ ተስፋታት ካብኡ ይጅምር ማለት እዩ። ንኣብርሃም ዝተዋህበ ተስፋ ኣብኡ እንታይ ኢልና ኣሎ? ኣብ እዛ ምድሪ ስደትካ ኩላ ምድሪ ከነኣን ንኣኻን ብድሕሬኻ ድማ ንዘርእኻን ርስቲ ዘለኣለም ክህብ እየ፣ ኣምላኾም ከኣ ክኸውን እየ ይብል ኣብኡስ። ሕጂ እዚ ምስቲ ናይ ትንሳኤ ከነተሓዞ ስለ ዘለና ኢና። እታ ምድሪ ዝህበካ ምድሪ፣ እታ ርስቲ ሲ ንዘለኣለም ርስቲ እያ። እንደገና ካታ ክኸውን እየ፣ ኣምላኾም ከኣ ክኸውን እየ። ኣምላኽ ኣምላኽ ህያዋን እዩ። ስለዚ እቲ ተዋህበ ተስፋ ዘለኣለማዊ ድማ እምበር ምድራዊ ውርሻ ጥራይ ከም ዘይኮነ፣ እንደገና እዚ እንድሕር ደኣ ናይ ብሓቂ ፍጻመ ክረክብ ኮይኑ፣ ብምልኣት ፍጻመ ክረክብ እንድሕር ደኣ ኮይኑ፣ ብውሕዱ ማለት እዩ፣ እቶም ናይ ኣብርሃም ዘርኢ ኣብቲ ናይ 1000 ዓመት ንግስነት ተሳትፎ ክኾኑ ኣለዎም። ምኽንያቱ እታ ምድሪ ናይ ዘለኣለም ውርሻ ብኣህዛብ ኣይኮነትን ሽዑ ክትግዛእ ዘለዋ ማለት እዩ። እቶም ትንሳኤ ዝረኸቡ እስራኤላውያን ከይተረፈ ኣብኣ እንታይ ክገብሩ ኣለዎም? ናይ 1000 ዓመት ንግስነት ክገብሩ ኣለዎም። ስለዚ ብኸምኡ እቲ ፍጻሜ ዝረክብ። That's why ምስ ናይ ትንሳኤ ክስታይ ኣምፅኦ ዘሎ። እተዋህበ ተስፋ ዘለኣለማዊ ደኣ እምበር ምድራዊ ውርሻ ጥራይ ኣይነበረን። ኣምላኾም ድማ ክበሃል እየ ይብል። ነዛ ኣመልኪቱ ጎይታና የሱስ ክርስቶስ ባዕሉ እንታይ ኢሉ? ካብ ምብራቕን ካብ ምዕራብን ብዙሓት ክመጹ እዮም፣ ኣብ መንግስተ ሰማያት ከኣ ምስ ኣብርሃም፣ ምስ ይስሐቅ፣ ምስ ያዕቆብ እንታይ ክገብሩ እዮም? መኣዲ ክቕመጡ እዮም ኢልና ኣሎ ማቴዎስ 11:8። ስለዚ እቶም ናይ ብሉይ ኪዳን ቅዱሳን ወይ ከላ እቶም ናይ ብሉይ ኪዳን ኣመንቲ ከኣ ኣብዚ ትንሳኤ እዚ ተኻፈልቲ እዮም፣ ፓርቴከርስ እዮም፣ ክቱታት እዮም። ንናይ ሓድሽ ኪዳን ኣመንቲ ጥራይ ዝምልከት ኣይኮነን እዚ ቀዳማይ ትንሳኤ ማለት እዩ። ቀዳማይ ትንሳኤ ኢና ንዛረብ ዘለና። እዚ ብዛዕባ ትንሳኤ ምዉታን ግና እቲ ካብ ኣምላኽ ኣነ ጎይታና የሱስ ክርስቶስ ብዛዕባ ትንሳኤ ምዉታን ኮሽን ምስ ገበርዎ ዝመለሶ መልሲ ማለት እዩ። ብዛዕባ ትንሳኤ ምዉታን ግና ኣምላኽ ኣነ ኣምላኽ ኣብርሃም፣ ኣምላኽ ይስሐቅን ኣምላኽ ያዕቆብን እየ ከም ተባህለ ዶ ኣይትፈልጡን ኣየንበብኩምን ምስ በሎም፣ እግዚኣብሔር ኣምላኽ ህያዋን እዩ እምበር ኣምላኽ ምዉታት ኣይኮነን። ስለዚ ትንሳኤ ምዉታን ብርግጽ ኣሎ። እግዚኣብሔር ብኣብርሃም፣ ብይስሐቅ፣ ብያዕቆብ ክምካሕ ከሎሲ ብምዉታት ኣይኮነን ዝምካሕ ዘሎ፣ ነፍሶም ኣብ ዕረፍቲ ብዘላ፣ ጽባሕ ንግሆ ኸኣ ተንሲኦም እንታይ ዝገብሩ፣ ውርሽኦም ብዝወርሱ እዩ ዝምካሕ እንዳበለ፣ ሓይሊ ኣምላኽ ወይ ጽሑፋት ብዘይምፍላጥኩም ብዙሕ ትስሕቱ ኣለኹም እንዳበለ ክዛረብ እንከሎ ንርኢ ማለት እዩ። ስለዚ ከም ውሉድ ኣብርሃም መጠን ነቲ ሱር ንሕና ከም ውሉድ ኣብርሃም መጠን፣ ስለዚ እስራኤላውያን ተኻፈልቲ እዮም ንብል ኣለና። ኣብ ገለገለ ምህሮታት እንታይ ዝብል ኣሎ? ቤተ ክርስቲያን እታ መርዓት ኣብቲ ራእይ ዮሃንስ ምዕራፍ 19፣ መርዓ እቲ ገንሸል ኣኺሉ መርዓት እውን ተዳልያ እያ። ብን ዝበለ ጻዕዳ ክዳን ከኣ ክትክደን ከኣ ተዋህባ። ናብ ድራር እቲ ገንሸል እተዓደሙ ከኣ ብፁዓን እዮም ዝብል ኣሎ። ሕጂ ኣብኡ ከም መግለጺ እንታይ ዝብል ኣበሃህላ ኣሎ? እታ መርዓት ቤተ ክርስቲያን እያ። እቶም ዕዱማት፣ እቶም ኣሰንዮም ኣብኡ ዝመጹ ከኣ ናይ ብሉይ ኪዳን ቅዱሳን እዮም። ትንሳኤ ረኺቦምሲ ተሳተፍቲ ናይቲ መርዓ፣ ተኻፈልቲ ናይቲ መርዓ ይኾኑ እዮም። ጎይታና የሱስ ክርስቶስ ክምለስ ከሎ ከኣኒ ብንጹር ከኣ እቲ ንሪኦ ዘለና ሓሳብ ከኣ ምስኡ ይሰማማዕ እዩ ማለት እዩ። እንታይ ክገብሩ እዮም? ምስ ክርስቶስ የሱስ ከኣ ኣብዚ ናይ 1000 ዓመት ንግስነት ክነግሱ ከኣ እቶም ናይ ብሉይ ኪዳን ኣመንቲ ክመጹ እዮም። ስለዚ ኣምላኽ ይመስገን ከም ውሉድ ኣብርሃም መጠን ነቲ ሱር በረኸትና ዝኾነ ኣብርሃም ኣብ ትንሳኤ ከም ዘይንቕድሞን ምስኡ ከም ንወርስን ከም ርዱእ ጌርና ክንወስዶ ይግባእ ማለት። ስለዚ ትንሳኤ ሙታን ክንብል ከለና ኣብርሃም እውን ተኻፋሊ ናይዚ ትንሳኤ ሙታን፣ ናይቲ ቀዳማይ ትንሳኤ ሙታን። ዘርኢ ኣብርሃም ከኣ ናይቲ ቀዳማይ፣ እቶም ናይ ስጋ ዘርኢ እየ ዝዛረብ ዘለኹ ማለት እዩ። ንሕና ናይ መንፈስ ዘርኢ ኢና። ንሕና ናይ መንፈስ ዘርኢ፣ ደቂ ኣብርሃም፣ ደቂ ኣመንቲ ተባሂልና፣ ናይቲ በረኸት ተኻፈልቲ ካብ ኮንና፣ ንሕና ነቲ ተስፋ መንፈስ ብእምነት ክንቅበሎ፣ ነቲ በረኸት ኣብርሃም እውን ብእምነት ኣህዛብ ምእንቲ ክኸውን ኢልና፣ ብእምነት ኢና ኣብቲ ናይ ኣብርሃም በረኸት ኣቲና ዘሎና። ስለዚ ነቲ በረኸት ወናኒ ዝኾነ ኣብርሃም ባዕሉ ቀዲምና ነዚ ተኻፈልቲ ክንከውን ኣይንኽእል ኢና። ሓቢርና እንቋደሶ በረኸት እዩ ማለት እዩ፣ እቲ ናይ ትንሳኤ በረኸት። ክብሪ ንኣምላኽ ይኹን። ስለዚ ኣብ ገላትያ 3:29 ናይ ክርስቶስ ካብ ኮንኩም ደጊም ዘርኢ ኣብርሃም ኢኹም፣ ከምቲ ተስፋ እውን ወረስቲ ኢኹም ይብለና። ክብሪ ንኣምላኽ ይኹን። ናይ ኣብርሃም ወረስቲ ኢና። የሱስ ጎይታ እዩ። ኣሜን። ዝኸኣኽለኒ እዩ። ናብ ኣምልኾ ክንከይድ ኢና።